ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀዳም ቀትሪ ዝተዳለወ ዜናዊ መሰናዶ ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃኔ። ብኣርእስታቱ ክንጅምር። ኣብ ከተማ ኣስመራ ብፀሓያዊ ጸዓት ዝሰርሕ ናይ ጎደናታት መብራህቲ ይትከል ኣሎ። መድሃኒት ጸረ ነፍሳት ንእንስሳታትን ዝራእትን እውን ብዘይ ትእዛዝ ሰብ ሞያ ክወሃብ ከም ዘይግባእ ተሓቢሩ። ኣብ ዞባ ማእከል ውፅኢት ሃገራዊ መርመራ ሻሙናይ ክፍሊ ተገምጊሙ። ኣሜሪካ ኣብ ሶማል ኣማኢት ወተሃደራት ከም ዘለዋ ተኣሚና። ኣብ ኬንያ ምስ ፕሬዚደንታዊ ምርጫ ዝተተሓሓዘ ሓድሽ ግጭት ተወሊዑ። ሩስያ ዕድመ መመርማሪ ጉጅለ መጥቃዕቲ ቀመማዊ ጋዝ ሶርያ ንምንዋሕ ንዝቐረበ ሓድሽ እማመ ነጺጋቶ። ኣብ ከተማ ኣስመራ ኣብ ዝተፈላለዩ ከባቢታት ከተማ ኣስመራ ዋሕዲ ናይ ጎደና መብራህቲ ከም ዝነበረ ዝፍለጥ እዩ። ነዚ ጸገም እዚ ንምፍታሕ ድማ ምምሕዳር ዞባ ማእከል በብግዚኡ ሓደስቲ ብምትካል ነቲ ዝጸንሐ ሸፈነ ንምስፋሕ ክነጥፍ ጸኒሑ ኣሎ። ኣብዚ እዋን እዚ ድማ ብፀሓያዊ ጸዓት ዝሰርሕ ልዕሊ 300 ናይ ጎደና መብራህትታት ይተክል ኣሎ። ጋዜጠኛ ብርሃነ ዓንደ መስቀል ብዛዕባ እዚ ጸብጻብ ኣለዎ፣ ይስዕብ። ኣብ ከተማ ኣስመራ ብፀሓያዊ ጸዓት ዝሰርሕ ናይ ጎደናታት መብራህቲ ብሰፊሑ ይትከል ከም ዘሎ ኣብ ምምሕዳር ዞባ ማእከል ሓላፊ ጨንፈር ጸዓት ኣቶ ግርማይ በርሀ ንኤሪና ሓቢሩ። ፀሓያዊ ጸዓት ተተካኢ ጸዓት ከም ምዃኑ መጠን እዚ ጸዓት እዚ ድማኒ ካብ ፀሓይ ንረኽቦ ስለ ዝኾነ ሃልኪ ንኸፍለሉ ኣይኮነን። ንኣከባብያዊ ድሕነት እውን ምቹእ እዩ። ብመንግስቲ ቻይና ዝተዋህበ ሓገዝ ከም ምዃኑ መጠን ብድሕሪ ሕጂ እውን ንከተማ ኣስመራ ከምኡ እናበልካ ፌዝ ባይ ፌዝ፣ ገጽ ብገጽ፣ እናገበርካ ክኸይድ መደብ ክህሉ ናይ ግድን እዩ። እቲ ካብዚ ቦታታት እዚ ዝወፀ መብራህትታት ዳግማይ ኣብቲ ካልእ መብራህቲ ዘይብሉ ጎደናታት ወይ ቦታታት ክትከል ከም ምዃኑ እዩ። ምክንያቱ ኩሉ ግዜ ንሕና እናማዕበልና ክንከይድ ከለና ካብቲ ሓደ ቦታ ናብቲ ሓደ ቦታ እናገዓዝና ኢና ንገብር። ቅድሚ ሕጂ እውን እንተኾነ እቲ ናይ ፍሎረሰንት መብራህቲ ዝነበረ ብሜርኩሪ ይትካእ፣ ሜርኩሪ ዝነበረ ብሶድዩም ይትካእ። ስለዚ ኩሉ ግዜ እናተተኻኸአ ካብ ውሽጢ ንግዳም ከድና ኢና ንኸይድ ማለት እዩ። እቲ ምስ መንግስቲ ቻይና ብዝተበጽሐ ምርድዳእ ዝሰላሰል ዘሎ ዕማም ካብ ሰምበል ከባቢ ፋብሪካ ኦሞ ጀሚሩ ብስፔስ ጎደና ዋርሳይን ኣቢሉ ክሳብ ጋራጅ ህዝባዊ መጓዓዝያ፣ ብሰሜናዊ ወገን ኣስመራ ድማ ብብዝሒ ህዝቢ ኣብ ዝንቀሳቐሰሉ ከባቢታት ካብ ካልኣይ መደበር ፖሊስ ብዕዳጋ ዓርብን ኣኽርያን ክሳብ እግሪ ምህራም ጭራን መንገዲ ዓዲ ንፋስን ከምኡ እውን ሞዶሽቶ ዕዳጋ ሓሙስን ምሕረት ስጋን ዝሽፍንን ን10 ኪሎ ሜትር ዝተዘርግሐ ልዕሊ 300 ኣዕኑድ ዘጠቓለለ ኮይኑ ድሮ ኣገልግሎት ከም ዝጀመረ ኣቶ ግርማይ ገሊጹ። እቲ መደብ ብዘይካ ኣብ ጎደናታት ኣብ ህዝባዊ ቦታታትን መናፈሻታትን እውን ተተግቢሩ ከም ዘሎ ጠቒሱ ድማ ነቲ መሳርሕታት ዝከታተሉን ኣብ ዝበላሸወሉ ዝጽግኑን ሰብ ሞያ ሰልጢኖም ከም ዘለዉ ኣረዲኡ። ኣብ 2013 ኣብ ቀዳማይ ገጽ ናይቲ ስራሕ ካብ ማዕርፎ ነፈርቲ ክሳብ ፋብሪካ ኦሞ ኣስመራ ከምኡ እውን ካብ ባርጅማ ክሳብ ኤክስፖን ከባቢ ሲኔማ ሮማን ን3 ኪሎ ሜትርን ፈረቓን ዝተዘርግሐ ፀሓያዊ ጸዓት ከም እተተኽለ ይዝከር። ብፍላይ እዚ ጎደናታት እዚ ገፋሕቲ ጎደናታት እዩ፣ ዓበይቲ ጎደናታት እዩ። ሕጂ ክነውሕ ኣለዎ ምእንቲ እቲ ዝርግሐ ናይቲ መብራህቲ ካብ ላዕሊ እንድሕር ኮይኑ ዝሰፍሐ ቦታ እዩ ዝሽፍን። ኣብ ታሕቲ እንድሕር ኮይኑ ግን ነታ ኣከባቢ ጥራይ እዩ እንተኣሽሙ ንገብር። ሕጂ እንድሕር ርኢናዮ ካብ ላዕሊ ኩሉ ስለ ዝመፅእ እቲ ቢም፣ እቲ ኣንግል ናይቲ ቢም ይገፍሕ ማለት እዩ። ስለዚ ሕጂ ንኩሉ ኣሕቢሩ ይለኽዮ እቲ ብርሃን ማለት እዩ። ንዝኾነ፣ ዘድሊ ፅገና፣ እቶም ዘለውና ቴክኒሻናት፣ ባዕላቶም እዮም ዝሰርሕዎ። ኣብ መወዳእታ ኣቶ ግርማይ ብልዑል ወጻኢታት ተተኺሉ ዘሎ ፀሓያዊ ጸዓት ንነዊሕ እዋን ኣገልግሎት ንኽህብ ምእንቲ ቀጻሊ ምክንኻን ከም ዘድልዮ ገሊጹ። ንኣብነት ካብ ኤርፖርት ጀሚርካ ክሳብ ፋብሪካ ኦሞ ቅድሚ ሕጂ ተዘርግሐ ኣሎ። እዚ ሕጂ ንኸተማ ኣቢሉ ክቕጽል ክኽእል ኣለዎ። ምኽንያቱ እቲ ቀጻልነት ናይቲ መንገድስ ኣብኡ ጥራይ ተሓፂሩ ክተርፍ የብሉን፣ ክተኣሳሰር ስለ ዘለዎ እዩ። ስለዚ ጋሻ ብንዮ ዝመፅእ መፂኡ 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 ኣብ መንጎ ኣብ ጸላም ኣብ ክንዲ ዝኣቱ እቲ ብርሃን ቀጻልነት ክህልዎ ንኸተማ ኣቢሉ ክኣቱ ኣለዎ ማለት እዩ። እዚ ብወገን ብመንገዲ ኤርፖርት ክኸውን ከሎ፣ ካልእ እዚ ብሰሜናዊ ክፋል ናይ ኣስመራ ክንሪኦ ከለና ግን እንታይ እዩ? ጻዕቂ ህዝቢ ዘለዎ ብዙሕ ምሸትን ለይትን ዝንቀሳቐሱ፣ ንስራሕ ይኹን ንኻልእ እንታይ ሽሙታት ስለ ዘድሊ፣ ንጸጥታዊ ሓጋዚ ስለ ዝኾነ፣ ነቲ ህዝቢ ካብ ጸላም ንምድሓን ተባሂሉ ዝተገብረ እዩ ማለት እዩ። ህዝቢ ነዚ ከይስእኖ ግን ዕቱብ ከም ሓላፍነት ተሰሚዕዎ ዕቱብ ምክትታል ክገብረሉ ኣለዎ። መድሃኒት ጸረ ነፍሳት ንእንስሳታትን ዝራእትን እውን ብዘይ ትእዛዝ ሰብ ሞያ ክወሃብ ከም ዘይግባእ ተሓቢሩ። ሕጂ እውን ብርሃነ ዓንደ መስቀል ዘዳለዎ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። መድሃኒታት ጸረ ነፍሳት ንሰብ ጥራይ ዘይኮነ ንእንስሳታትን ዘራእትን እውን ብዘይ ትእዛዝ ሰብ ሞያ ክወሃቡ ከም ዘይግባእ ኣብ ሚኒስትሪ ሕርሻ ሓላፊ ጨንፈር ጥዕና እንስሳን በቑልን ኣቶ ኣፈወርቂ ምሕረተኣብ ሓቢሩ። ብሓኪም ዘይተኣዘዙ መድሃኒታት ጸረ ነፍሳት ኣብ እንስሳታትን በቑልን እውን ሳዕቤናት ከም ዘለዎም ዝገለጸ ኣቶ ኣፈወርቂ፣ እዞም ኣብ ምድሓን ህይወት እንስሳታት ይኹን በቑሊ ልዑል ተራ ዘለዎም መድሃኒታት ብሰንኪ ዘይቅኑዕ ኣጠቓቕማ ተጸዋርነት ከማዕብሉ ይረኣዩ ስለ ዘለዉ ኣብ ኣጠቓቕማኦም ጥንቃቐ ክግበር ተላብዮም። ብሰንኪ ተጻውሮ ጸረ ነፍሳት ኣብ ህይወትን ቁጠባን ዝስዕብ ሃስያ ኣዝዩ ልዑል ብምዃኑ ሚኒስትሪታት ጥዕናን ሕርሻን መደባት ኣውፂኦም ብውህደት ይሰርሑ ከም ዘለዉ ጠቒሱ ድማ ኣፍልጦን መረዳእታን ዜጋታት ብሓፈሻ ሓረስቶት ድማ ብፍላይ ምሕያል መጠን ሓደጋ ጸረ ነፍሳት ንምግታእ ጽሬትን ካልኦት ተመሳሰልቲ ንጥፈታትን ምዝውታር ከምኡውን ንዝረኣዩ ጉጉያት ተርእዮታት ምእራም ካብቶም ዓቢ ኣቓልቦ ዝወሃቦም ምዃኖም ገሊጹ። ኣብ ሚኒስትሪ ሕርሻ ሓላፊ ጨንፈር ጥዕና እንስሳን በቑልን ኣቶ ኣፈወርቂ ምሕረተኣብ ኣስዒቡ፣ ክኢላታት ጥዕና እንስሳን በቑልን ምስ ወነንቲ ጥሪትን ሓረስቶትን ብቐረባ ስለ ዝራኸቡ፣ እቲ ዝድለ መድሃኒት ኣብቲ ዘድሊ እዋን ብኸመይ ከም ዝወሃብ ዘካይድዎ ዘለዉ ጎስጓሳት እውን ክድፍኣሉ ምዃኑ ኣብሪሁ። ኣብ ዞባ ማእከል ውፅኢት ሃገራዊ መርመራ ሻምናይ ክፍሊ ንምብራኽ ዝያዳ ጻዕርታት ከም ዘድሊ ናይ ዝሓለፈ ዓመተ ትምህርቲ ውፅኢት ንምግምጋም ብ16 ሕዳር ኣብ ዝተኻየደ ኣኼባ ተገሊጹ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ መሰረታዊ ትምህርቲ መምህር መስፍን ወልደስላሴ ኣብ ዘቕረቦ ጸብጻብ፣ ኣብ ናይ ዓመተ ትምህርቲ 2016-2017 ሃገራዊ መርመራ ሻምናይ ክፍሊ ካብ ዝተሳተፉ ልዕሊ 13,000 ተምሃሮ 64 ሚእታዊት ጥራይ ከም ዝሓለፉ ብምሕባር፣ እዚ ውፅኢት እዚ ምስቲ ኣብ ቅድሚኡ ዝነበረ ዓመት ክነጻጸር እንከሎ ብልዕሊ 11 ሚእታዊት ከም ዝነከየ ኣብሪሁ። ጠንቂ ምጥሓት ናይቲ ውፅኢት ምድንጓይ መምህራን፣ ጽልዋ ኣመዳድባ መምህራን፣ ተምሃሮ ዝሕገዝሉ ባይታ ዘይምፍጣር፣ ድኹም ምክትታል ወለዲ ከምኡውን ብኩራት ተምሃሮ ከም ዘጠቓልል እውን ተገሊጹ። ኣብቲ ኣኼባ ነፍሲ ወከፍ ቤት ትምህርቲ ንጥፈታት ስራሕን ውፅኢቱን ዝምልከት ጸብጻብ ድሕሪ ምቕራብ፣ ኣብቶም ዘጋጥሙ ዘለዉ ቀንዲ ብድሆታትን ኣገባብ ኣፈታትሖኦምን ዘተ ተኻይዱ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተ ጋብር ኣብ ዘስምዖ መደረ፣ ውፅኢት መርመራ ሻምናይ ክፍሊ ክብ ለጠቕ እናበለ ክመጽእ ምጽንሑ ብምሕባር፣ ኣብያተ ትምህርቲ ኣብ ንሓድሕደን ተመክሮታት እናተለዋወጣ ንመጻኢ እኹል ምድላዋት ክገብራ ተሓሳሲቡ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ድማ፣ መሰረታዊ ትምህርቲ ከየደልደልካ ኣብ ላዕለዋይ ትምህርቲ እወታዊ ውፅኢት ክትረክብ ስለ ዘይሕሰብ ብዝሓየለ ክስርሓሉ ተላብዩ። ማዝባጥ ሓንቲ ካብ ምምሕዳራት ከባቢ ንኡስ ዞባ ገለብ እያ። ኣብቲ ከባቢ ዝጸንሐ ጸገም ዝስተ ማይ ንምፍታሕ ብኣስታት 3 ሚልዮን ናቕፋ ፕሮጀክት ማይ ይዋደድ ኣሎ። ንጸብጻብ ወኪል ኤሪና ዩሱፍ እድሪስ ዳናይት ተስፋዝጊ ከተቕርቦ እያ። ኣብ ንኡስ ዞባ ገለብ ምምሕዳር ከባቢ ማዛባጥ ዘሎ ሽግር ዝስተ ማይ ንምቅላል ብኣስታት 3 ሚልዮን ናቕፋ ፕሮጀክት ማይ ይዋደድ ኣሎ። እዚ 10 ሚእታዊት ካብ ወጻኢታቱ ብጉልበት ነበርቲ ዝሽፈን ፕሮጀክት ማይ ምኹዓት 4 ኪሎ ሜተር ጎዳጉዲ ምዝርጋሕን ምግጥጣምን ሻምብቆታት፣ ምትካል ጸሓያዊ ጸዓትን ምውዳድ ሰለስተ መዐደሊ ነቑጣታትን የጠቓልል። ነበርቲ ብሓፈሻ ኣዴታት ከኣ ብፍላይ 4 ኪሎ ሜትር ተጓዒዘን ብዝባነንን መጽዓኛን ማይ ክጓርታ ምጽንሐን ዝሓበረ ኣመሓዳሪ እቲ ከባቢ ኣቶ ማሕሙድ እድሪስ ኖር፣ እቲ ፕሮጀክት ምስ ተዛዘመ ኣብቲ ከባቢ ተጠርኒፎም ዘለዉ ልዕሊ 2200 ነበርቲ ውሑስን ስሉጥን ኣገልግሎት ማይ ክረኽቡ ምዃኖም ገሊጹ። ነበርቲ ብግዲኦም እቲ ፕሮጀክት ጸገሞም ዘቃልል ስለ ዝኾነ ክሳዕ ዝዛዘም ዓቕምታቶም ኣወሃሂዶም ክነጥፉ ዘለዎም ቅሩብነት ኣረጋጊጾም። ኣመሓዳሪ ንኡስ ዞባ ገለብ ኣቶ ኣሕመድ ዑስማን ፍሩጅ ብግዲኡ፣ 40 ሚእታዊት ካብ ነበርቲ ናይቲ ንኡስ ዞባ ጥራይ ጽሩይ ማይ ይረኽቡ ከም ዘለዉ ብምሕባር፣ ንተራን ተበግሶን ነበርቲ ማዛባጥ ብምምጓስ፣ ማይ ውሕሉል ኣጠቓቕማን ጽፉፍ ምሕደራን ከም ዘድልዮ ኣገንዚቡ። ብዘይካዚ ነበርቲ ምምሕዳር ማዛባጥ ኣብ ምግራብ እናነጠፉ፣ ከባብያዊ ጽሬት ብምውሓስ ተመሓላለፍቲ ሕማማት ንምክልኻል 200 ዓይኒ ምድሪ ከም ዝሃነጹ ወኪል ኤሪና ሓቢሩ። ምምሕዳር ከባቢ ማዛባጥ 400 ተምሃሮ እትእንግድ መባእታ ቤት ትምህርቲ፣ ትካል ጥዕና፣ ኣገልግሎት ተንቀሳቓሲ ቴሌፎን፣ ከምኡውን ካብን ናብን ከረን ዝወስድ ጽርግያን ኮማዊ ቤት ፍርድን ኣለዋ። ኣብ ከረንን ተሰነይን መጠን ክራይ ናይ ብሕቲ መንበሪ ኣባይቲ ንምውሳን ንዝወጸ መምርሒ ዝምልከት መብርሂ ተዋሂቡ። ወከልቲ ኤሪና ዩሱፍ እድሪስን ኣማኑኤል ተስፋይን ዝለኣኽዎ ጸብጻብ ሓይሎም በረቐ ከቕርቦ እዩ። ኣብ ከተማ ከረን መጠን ክራይ ናይ ብሕቲ መንበሪ ኣባይቲ ንምውሳን ዝወጸ መምርሒ ዝምልከት መብርሂ ብ14 ሕዳር ንነበርቲ ተዋሂቡ። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት፣ ኣብ ክራይ ኣባይቲ ክረአ ዝጸንሐ ዘይምኽኑይ ናህሪ ዋጋን ኣብ ተኻረይቲ ዝፈጥሮ ዝነበረ ጸቕጥን ብዝርዝር ድሕሪ ምብራህ፣ ዋጋ ክራይን ዝምድናታት ኣካረይትን ተኻረይትን ንምውሳንን ንምቁጽጻርን፣ ከምኡ እውን ግብሪ መንግስቲ ብግቡእ ንምእካብ ዝወጸ መምርሒ ኣድላይን እዋናውን ምዃኑ ገሊጹ። ኣቶ ዘርእዝጊ ኣስዒቡ፣ ብዛዕባ ተፈጻምነት ናይቲ መምርሒ፣ ኣተማምና ወርሓዊ ክፍሊት በብዞንኡ፣ ውዕል ክራይን ምዝገባኡን፣ ምክትታል ኣታዊታት መንግስታዊ ግብሪ፣ ክርክራትን ኣተሓሕዝኡን፣ ከምኡ እውን ዝተሰረዙ ሕግታት እውን ዝርዝራዊ መረዳእታ ሂቡ። እቲ ብሚኒስትሪ ዞባዊ ምምሕዳር ዝወጸ ሓድሽ መምርሒ ክራይ ናይ ብሕቲ ኣባይቲ፣ ንቁጠባዊ ንጥፈታት፣ ምቹእነት ንዕዳጋን ርሕቂ ካብ ዕዳጋን፣ ቅርበት ንትካላት ማሕበራዊ ኣገልግሎትን ዓይነት ኣባይትን ኣብ ግምት ዘእተወ እዩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ተሰነይ ንትግባር ሓድሽ መምርሒ ክራይ ኣባይቲ፣ ተራ ህዝብን ዝምልከቶም ኣካላትን ክዓዝዝ ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ተስፋዝጊ ዑቕባዝጊ ሓቢሩ። ኣቶ ተስፋዝጊ ምስ ነበርትን ሰራሕተኛታት መንግስትን ኣብ ዝገበሮ ርክብ፣ ፍኑው ናህሪ ዋጋ ክራይ ኣብ መነባብሮ ተኻረይቲ ጸቕጢ ፈጢሩ ምጽንሑ ብምጥቃስ፣ ነዚ ንምዕራይ ብሚኒስትሪ ዞባዊ ምምሕዳር ዝወጸ መምርሒ፣ ካብ 1 ታሕሳስ ጀሚሩ ኣብቲ ንኡስ ዞባ ተግባራዊ ከም ዝኸውን ገሊጹ። ድልውነት ኣካራይን ተኻራይን ኣብ ምዕዋት ሓድሽ መምርሒ ወሳኒ ምዃኑ ብምሕባር ድማ፣ ኣካራይን ተኻራይን ካብ መምርሒ ወጻኢ ውሽጣዊ ውዕል ምስ ዝፍጽሙ ብሕጊ ተሓተትቲ ምዃኖም ኣፍሊጡ። ኣብቲ ንኡስ ዞባ ሓላፊ ቤት ጽሕፈት ክራይ ኣባይቲ ኣቶ ሃብተሚካኤል ኣብርሃም ብወገኑ፣ ንትግባረ እቲ ሓድሽ መምርሒ ብክልቲኡ ወገናት ክማልኡ ዝግብኦም ውዕላት ዝምልከት መብርሂ ድሕሪ ምሃብ፣ ኣብ ከተማ ተሰነይ ዝርከብ መንበሪ ኣባይቲ ካብ ዞን 4 ክሳብ ዞን 10 ተመዲቡ ከም ዘሎ ኣረዲኡ። ኣብ ገማግም ሩባ ሞዖ ንኡስ ዞባ ናቕፋ ኣብ ልምዓት ጀራዲን ዝነጥፉ ዘለዉ ሓረስቶት ጻዕሮም ዘተባብዕ ውጽኢት ከም ዝረኸብሉ ንኤሪና ኣብ ዝሃብዎ ሓበሬታ ገሊጾም። ንሳቶም ብክኢላታት ሚኒስትሪ ሕርሻ ዝወሃቦም ሞያዊ ምኽሪ ከምኡውን ኣብ ንሓድሕዶም ዘካየድዎ ምልውዋጥ ተመክሮ ኣብ ምምዕባል ንጥፈታቶም ዓብዪ ሓገዝ ኮይንዎም ከም ዘሎ ሓቢሮም። ብልዑል ጻዕርን ተጻዋርነትን ዘፍርይዎ ዘለዉ ኣሕምልቲ ጠለባት ዕዳጋ ከተማ ናቕፋ ኣብ ዘማልኣሉ ደረጃ ከም ዝበጽሐ ጠቒሶም ድማ፣ ኪንኡ ዝኸይድ ራኢኦም ንምስማር ጻዕርታቶም ቀጻሊ ምዃኑ ብምርግጋጽ፣ ሚኒስትሪ ሕርሻ መድሃኒት ጸረ ባልዕ ክቕርበሎም ተላብዮም። ስዒቡ ዜና ወጻኢ ክቐርብ እዩ። ዝኸበርኩም ተኸታተልትና ምክትታልኩም ቀጽሉ። ኣሜሪካ ኣብ ሶማል ኣማኢት ወተሃደራት ኣዋፊራ ከም ዘላ ንፈለማ ግዜ ተኣሚና። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ብ16 ሕዳር ኣብ ዘውጽኦ መግለጺ ብውሕዱ 500 ሰራዊት ኣብ መሬት ሶማል ከም ዘለዎ ኣፍሊጡ። እቲ መግለጺ ምምሕዳር ኣሜሪካ ኣብ ሶማል ወተሃደራዊ ህላዊኡ ከውሕስ መደብ ከም ዘይብሉ ከጋውሖ ንዝጸንሐ ሓበሬታ ዘፍርስ ምዃኑ ናይ ቀረባ ተዓዘብቲ ይገልጹ። ኣብ ኒጀር ሰራዊት ከም ዘይብላ ክትገልጽ ዝጸንሐት ኣሜሪካ ኣብ ዝሓለፈ ወርሒ ጥቅምቲ ኣብቲ ኣፍሪቃዊት ሃገር ብዝተኻየደ መጥቃዕቲ ኣርባዕተ ወተሃደራታ ድሕሪ ምቕታሎም እቲ ምስጢር ከም ዝተኸሽሐ ጸብጻባት የረድኡ። እዚ ከምዚ ኢሉ እንከሎ ኣሜሪካ ኣብ ኣፍሪካ ንእተካይዶ ወተሃደራዊ ስርሒት ከተስፍሖ መደብ ከም ዘለዋ፣ እዚ ድማ ድሕሪ እቲ ኣብ መንጎ ፕሬዚደንት ዶናልድ ትራምፕን ጸሓፊ ምክልኻል ጂም ማቲስን ዝግበር ዝርርብ ከም ዝውሰን ተፈሊጡ ኣሎ። ኣብ ኬንያ ብ17 ሕዳር ኣብ ኣብ ዘካየድሉ ዝነበረ እዋን እዩ ስዒቡ። በቲ ኣብ መንጎ ሰልፈኛታትን ኣባላት ፖሊስን ዝተወልዐ ግጭት ብውሕዱ ሰለስተ ሰባት ከም ዝተቐትሉን ሓያሎ ከም ዝቖሰሉን ክግለጽ እንከሎ፣ ኣብ ልዕሊ ንብረት እውን ክሳራ ከም ዝወረደ ተፈሊጡ። እዚ ከምዚ ኢሉ እንከሎ፣ ራይላ ኦዲንጋ ሰፊሕ ናይ ተቃውሞ ሰልፊ ይውድብ ከም ዘሎ ዝሕብሩ ናይ ቀረባ ተዓዘብቲ፣ ፖለቲካውን ወተሃደራውን ቅልውላው እታ ሃገር ክዓርግ ከም ዝኽእል ኣሚቶም። ዝሓለፈ ወርሒ ንኻልኣይ ግዜኡ ኣብ ዝተኻየደ ፕሬዚደንታዊ ምርጫ ዝተዓወተ ፕሬዚደንት ኡሁሩ ኬንያታ፣ ዝመጽእ 28 ሕዳር ቃለ ማሕላ ክፍጽም መደብ ከም ዘሎ ዘመልክቱ ጸብጻባት፣ ተቃወምቲ ወገናት ንምዕንቃፉ ወጢኖም ምህላዎም ኣረዲኦም። ኣብ ኬንያ ኣብ 2007 ድሕሪ ዝተኻየደ ፕሬዚደንታዊ ምርጫ ብዝተወልዐ ተመሳሳሊ ግጭት ህይወት ብዙሓት ሰባት ከም ዝጠፍአ ይዝከር። ሩስያ ባይቶ ጸጥታ ሕቡራት ሃገራት ንዕድመ መርማሪ ጉጅለ ናይቲ ኣብ ሶርያ ተፈጺሙ ዝበሃል መጥቃዕቲ ቀመማዊ ጋዝ ንምንዋሕ ዘቕረቦ ሓድሽ እማመ ደጊማ ነጺጋቶ። ሩስያ ብ16 ሕዳር ኣብ ዝወዓለ መጋባእያ ባይቶ ጸጥታ ነቲ ብኣሜሪካ ዝተነድፈ እማመ ናይ ቀውፊ መሰላት ተጠቒማ ከም ዝነጸገቶ ተፈሊጡ። ዕድመ ናይቲ መርማሪ ጉጅለ ትማሊ 15 ሕዳር ከብቅዕ ከም ዝነበሮ፣ እንተኾነ ግን ባይቶ ጸጥታ ዕድመ ስልጣኑ ንምንዋሕ ይጽዕር ከም ዘሎ እያ ሩስያ ትወቅስ። ሩስያ ኣቐዲሙ ንዝተወጠነ ተመሳሳሊ እማመ እውን ናይ ቀውፊ መሰላት ተጠቒማ ከም ዝተቃወመቶ ይዝከር። ንምቋምቲ ኣብ 2015 ዝተመስረተ መርማሪ ጉጅለ እትድግፍ ሩስያ ንረብሓታት ኣሜሪካን መሻርክታን ጥራይ ዝሕሉ ብምዃኑ እያ ዕድመ ስልጣኑ ከብቅዕ ትጽውዕ ዘላ። እቲ ጉጅለ ኣብ ወርሒ ሚያዝያ 2017 ኣብ ሶርያ ተፈጺሙ ዝበሃል መጥቃዕቲ ብሰራዊት መንግስቲ ሶርያ ከም ዝተኻየደ ዝገልጽ ጸብጻብ ምቕራብ ዝፍለጥ ኮይኑ፣ ሩስያ ነቲ ጸብጻብ ተቃዊማቶ እያ። መንግስቲ ሩስያን ሶርያን እቲ ጸብጻብ ሓቅነት ዘይብሉን ንጂኦፖለቲካዊ ረብሓታት ኣሜሪካ ዘቐደመን ምዃኑ እዮም ዝገልጹ። ብመሰረት ጸብጻባት፣ ሩስያ ንጉዳይ ሶርያ ኣመልኪቱ ካብ 2011 ንዝተነድፈ እማመታት ሎሚ ን10ይ ግዜኣ ብናይ ቀውፊ መሰላ ውዱቕ ገይራቶ እያ። ኣሜሪካ ንፖላንድ ልዕሊ 10 ቢልዮን ዶላር ዝዋግኡ ዝተራቐቐ ጸረ ሚሳይል ክትሸጠላ ምዃና ሓቢራ። ባይቶ ኣሜሪካ ነቲ ናይ መሸጣ ውጥን ኣብ ቀረባ መጻኢ ክፍርመሉ ትጽቢት ከም ዝግበር ዝሓበሩ ሰብ መዚ ፔንታጎን፣ እቲ ዕላማ ወተሃደራዊ ዓቕሚ ፖላንድ ንምጉልባት ምዃኑ ኣረዲኦም። ብዘይካዚ እቲ ራዳር ዘጠቓለለ ሚሳይል ካብ ሩስያ ክስዕብ ንዝኽእል ተጻብኦ ንምክልኻል ሓጋዚ ምዃኑ እቶም ሰበ ስልጣን ኣፍሊጦም ኣለዉ። ፖላንድ ጸረ ሚሳይል ኣሜሪካ ኣብ መሬተን ክትከል ካብ ዘፍቅዳ ኣባል ሃገራት ኔቶ ምዃና ዝፍለጥ ኮይኑ፣ ብሰንኩ ካብ ሩስያ ተሪር ተቃውሞ ይመጻ ከም ዘሎ ጸብጻባት የረድኡ። እዚ ከምዚ ኢሉ እንከሎ፣ እቲ ጸረ ሚሳይል ንምሻጥ ዝተወጠነ መደብ ኣብ ዞባ ባልቲክ ንዘሎ ወጥሪ መሊሱ ከዕርጎ ከም ዝኽእል ተንተንቲ ይእምቱ። ኣሜሪካ ንኣባል ሃገራት ኔቶ ገዚፍ ኣጽዋር ብምዕጣቕ ንውግእ ዝትኽቱኽ ንጥፈታት ተካይድ ከም ዘላ እዮም ሰብ መዚ ሩስያ ዝወቕሱ። ቻይናን ሩስያን ኣብ ደቡብ ኮርያ ካብ ዝትከል ዘሎ ጸረ ሚሳይል ኣሜሪካ ክስዕብ ንዝኽእል ስግኣት ንምክልኻል ዝዓለመ ብቴክኖሎጂ ኮምፒውተር ዝተሰነየ ወተሃደራዊ ልምምድ ከካይዳ ምዃነን ሓቢረን። እዚ ኣብ ዝመጽእ ወርሒ ታሕሳስ ኣብ ከተማ ቤይጂንግ ክካየድ ተወጢኑ ዘሎ ልምምድ ንኻልእ ሃገር ብኣሉታ ከም ዘይጸሉ ሚኒስትሪ ምክልኻል ቻይና ብ17 ሕዳር ኣብ ዘውጽኦ መግለጺ ኣፍሊጡ። ክልቲአን ሃገራት ብቴክኖሎጂ ዝተደገፈ ወተሃደራዊ ልምምድ ከካይዳ ድሕርቲ ናይ ወርሒ ግንቦት 2016 እዚ ናይ ፈለማ ምዃኑ ጸብጻባት የረድኡ። ቻይናን ሩስያን ኣሜሪካ ኣብ ደቡብ ኮርያ ትተኽሎ ዘላ ታድ ዝተሰመየ ምዕቡል ጸረ ሚሳይል ንጸጥተአን ኣስጋኢ ምዃኑ ብምሕባር ክቋረጽ ክጽዋዓ ጸኒሐን እየን። ክልቲአን ሃገራት ኩሉ መዳያዊ ዝምድነአን ብሓፈሻ ወተሃደራዊ ድማ ብፍላይ የደንፍዓ ከም ዘለዋ ይፍለጥ። ዋንነት ኣርጀንቲና ምዃና ዝተገልጸት ናይ ውግእ ሳብማሪን ኣብ ደቡባዊ ማያዊ ግዝኣት እታ ሃገር ብምስዋራ ኣብኣ ዝነበሩ 44 ሰባት ሞይቶም ክኾኑ ከም ዝኽእሉ ይግለጽ ኣሎ። እታ ሳብማሪን ትማል 17 ሕዳር ሃንደበት ርክብ ድሕሪ ምጥፋኣ ክሳብ ሕጂ ደሃይ ከም ዘይብላ ሰብ መዚ ስርሒት ምድሓን ህይወት እታ ሃገር ሓቢሮም። ይኹን እምበር ገለ ወገናት እታ ሳብማሪን ጥሒላ ክትከውን ከም እትኽእል ብምእማት ናይ ትሕተ ባሕሪ ስርሒት ምድላይ ክካየድ ኣዚዞም ኣለዉ። ብ16 ሕዳር ኣብ ልዕሊ ህንጻ ባይቶ ካሜሮን ብዝተኸስተ ሓደጋ ባርዕ ከቢድ ንዋታዊ ዕንወት ከም ዝወረደ ቴሌቪዥን እታ ሃገር ኣቃሊሓ። በቲ ኣብ ርእሰ ከተማ ያውንዴ ኣብ ልዕሊ ዝርከብ ቤት ጽሕፈት ዘጋጠመ ሓደጋ ራብዓይ ደርቢ ናይቲ ህንጻ ሙሉእ ብምሉእ ከም ዝዓነወ ሰብ መዚ እታ ሃገር ገሊጾም። ጠንቂ እቲ ሓደጋ እንታይ ምዃኑ ዛጊት ኣይተነጸረን። ብ17 ሕዳር ኣብ ደቡባዊ ምዕራብ ቻይና 6.7 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። በቲ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ክሳራ ግን ከም ዝሰዓበ ማዕከናት ዜና ኣቃሊሐን። ብዘይካዚ ብሰንኪ እቲ ምንቅጥቃጥ ብርክት ዝበሉ ሰባት ካብ ቤት ንብረቶም ከም ዝተመዛበሉ ተፈሊጡ። ድሕረ ምንቅጥቃጥ ከይስዕብ ዝሰግኡ ክኢላታት ስነ ምድሪ ቻይና ነበርቲ ክጥንቀቑ ኣተሓሳሲቦም። ዝኸበርኩም ተኸታተልቲ።